ሰባት ክርእዩኻ ብኣኽብሮትን ብፍርሕን ክጥምቱኻ ዝገብር ዘስደምም ዓይነት ሓደ ደረጃ ናይ ጥበብ ዓርሰ ግትኣት ወይ ዲስፕሊን ኣሎ። ሓደ ሓቂ ክነግረኩም፣ ዝበዛሕና ሰባት ክንዕወት ዘይከኣልናሉ ምኽንያት ክእለት ስለ ዘይብልና ኣይኮነን፣ ወይ ድማ ዕድል ስለ ዝጸገመና ኣይኮነን። እቲ እንኮን ዓብዪ ምስጢርን ኣብዘን ክልተ ቃላት እያ ተሓቢኣ ዘላ፣ ሰልፍ ዲስፕሊን። ዝበዛሕና ሰባት ሞቲቬሽን ንጽበ፣ ግን ሞቲቬሽን ከምታ ኣብ ግዜ ክረምቲ ዝመጽእ ደመና እያ። ሎሚ ኣላ፣ ጽባሕ የላን። ዲስፕሊን ግን እቲ ብዘየገድስ ኩነታት ኣየር፣ ብዘየገድስ ስምዒትካ ክትሰርሖ ዘለካ ነገር ከም ትሰርሕ ዝገብረካ ናይ ውሽጢ ሓይሊ እዩ። ሎሚ ኣብዚ ቪድዮ እዚ ከመይ ጌርካ ነቲ ጽባሕ ክጅምር እየ ዝብል ናይ ፕሮካስቲኔሽን ሕማም ቀቲልካ ከም ሓጺን ዝተረረ ዲስፕሊን ትሃንጽ ክንርኢ ኢና። ነዛ ቪድዮ ክሳብ መወዳእታ እንተተዓዚብካያ፣ ህይወትካ ካብ ትማሊ ሎሚ ክትቕየር እያ። ዲስፕሊን እንታይ ማለት እዩ? ብዙሕ ሰብ ዲስፕሊን ክበሃል ከሎ ከም ማእሰርቲ ወይ ከም ገደብ ገይሩ እዩ ዝሪኦ። ግን ሓቂ ንዛረብ እንተኾይንና፣ ዲስፕሊን ናጽነት እዩ። ስቴቨን ኮቪ ዝተባህለ ጸሓፊ ከምዚ ይብል፣ "ዲስፕሊን ዘይብሎም ሰባት ባሮት ናይ ስምዒቶምን ትምኒቶምን እዮም" ይብል። እስቲ ሕሰብዎ፣ ሓደ ሰብ ጥዕና ዘለዎ ሰብ ክኸውን ደሊ እየ እናበለ፣ ግን ድማ ዝረኸቦ ምቁር ምግቢ ይበልዕ፣ ስፖርት ኣይሰርሕን። እዚ ሰብዚ ናጻ ድዩ? ኣይኮነን። ባርያ ናይቲ ምቁር ምግቢ እዩ። እቲ ዲስፕሊን ዘለዎ ሰብ ግን ኣይፋልን ኢሉ ነብሱ ክቆጻጸር ስለ ዝኽእል፣ ንሱ እዩ እቲ ናጻ ሰብ። ዲስፕሊን ማለት ኣብ መንጎ ሕጂ ትደልዮ ነገርን ኣብ መወዳእታ ክትበጽሖ ትደልዮ ዓቢ ዕላማን ምርጫ ምግባር እዩ። ሕጂ ድማ ዘይንቕነቕ ዲስፕሊን ንምህናጽ እዞም ዝስዕቡ ነገራት የድልዩና። ቀዳማይ፣ ስለምንታይ ወይ ድማ find your why። ብዘይ ንጹር ዕላማ ዲስፕሊን ክህልወካ ኣይኽእልን እዩ። ፍሬድሪች ዝተባህለ ፈላስፋ ከምዚ ይብል፣ "ስለምንታይ ከም ዝነብር ዝፈልጥ ሰብ ዝኾነ ይኹን መከራ ክጻወር ይኽእል እዩ።" ኣብነት፣ ስፖርት ክትሰርሕ እትደሊ ክትጥሕል ጥራይ ኢልካ እንተኾይኑ፣ ቀልጢፍካ ክትስልኪ ኢኻ። ግን ንደቀይ ኣብነት ክኾኖም፣ ንነዊሕ ዓመት ብጥዕና ምስ ስድራይ ክነብር ዝብል ዋይ እንተሃሊካ ግን፣ ኣብቲ ዝደኸመካ ግዜ እውን ካብ ዓራትካ ክትትንስእ ኢኻ። ካልኣይ፣ ንኣሽቱ ስጉምትታት ወይ ድማ the power of small habits። ብዙሕ ሰብ ሓደ መዓልቲ ተሲኡ ዓለም ክቕይር ይደሊ፣ ግን ዲስፕሊን ከም ጭዋዳ ወይ ድማ ማስል እያ፣ ቀስ ኢላ እያ እትዓቢ። ጀምስ ክሊር ኣብቲ ኣቶሚክ ሃቢትስ ዝብል መጽሓፉ ከም ዝገለጾ፣ መዓልታዊ 1% ጥራይ እንተመሓይሽካ፣ ኣብ መወዳእታ ዓመት ካብቲ ዝነበርካዮ ብ37 ዕጽፊ ክትበልጽ ኢኻ። ሜል ሮቢንስ ትበሃል ጸሓፊት ዝመሃዘቶ ሓደ ስልቲ ኣሎ። ንሱ ድማ እታ ናይ 5 ሰከንድ ሕጊ ወይ ድማ the 5 second rule ዝብል እዩ። ሓደ ነገር ክትሰርሕ ከም ዘለካ ምስ ተሰምዐካ፣ ኣእምሮኻ ስለምንታይ ክትሰርሖ ከም ዘይብልካ ምኽንያት ከይደርደረልካ፣ ካብ ሓሙሽተ ጀሚርካ ንድሕሪት ቁጸር። ብድሕሪኡ ተስእ። እዚ ስልቲ እዚ ኣብ መንጎ ሓሳብን ተግባርን ዘሎ ፍልልይ ይዓጽዎ። ሳልሳይ መሰረታዊ ሕጊ፣ eat the frog። ማርክ ትዌይን ከምዚ ይብል፣ "Eat a live frog first thing in the morning and nothing worse will happen to you the rest of the day." ትርጉሙ ድማ፣ ንግሆ ምስ ተንሳእኻ፣ ካብቲ ክትሰርሖ ዘለካ ስራሕ እቲ ዝኸበደካን ክትሃድመሉ እትደሊን ቀዲምካ ስርሓዮ። እቲ ከቢድ ምስ ተወድአ፣ እቲ ዝተረፈ ናይ መዓልቲ ስራሕ ቀሊል ክኾነልካ እዩ ይብለና። ዲስፕሊን ብሓይሊ ድሌት ወይ ድማ ዊል ፓወር ጥራይ ኣይኮነን ዝህነጽ። ሓይሊ ድሌት ከም ባትሪ ሞባይል ትውድእ እያ። ስለዚ ኣከባቢኻ ክትቕይር ኣለካ። ንኣብነት፣ ተምሃራይ እንተኾይንካ፣ ሞባይልካ ኣብ ጥቓኻ እንተላን ንሳ ዲስፕሊንካ ክትሰርቆ እያ። ፎከስ ክትገብር እንተደሊኻ፣ ሞባይልካ ኣብ ካልእ ክፍሊ ኣቐምጣ። ራብዓይ፣ ነቲ ግዛዊ ዕግበት ምስዓር ወይ ድማ delaying gratification። ናይ ሎሚ ወለዶ ጸገም ኢንስታንት ግራቲፊኬሽን ወይ ድማ ሕጂ ዝርከብ ደስታ ምድላይ እዩ። ሞባይል ምኽፋት፣ ጥዑም ምብላዕ፣ ፊልም ምርኣይ፣ ኩሉ ቀልጢፉ ደስታ ይህበና። ናይ ሎሚ ወለዶ ጸገም ኢንስታንት ግራቲፊኬሽን ወይ ድማ ሕጂ ዝርከብ ደስታ ምድላይ እዩ። ሞባይል ምኽፋት፣ ምቁር ምብላዕ፣ ፊልም ምርኣይ፣ ኩሉ ቀልጢፉ ደስታ ይህበና። ዲስፕሊን ማለት ነቲ ሕጂ ዝመጽእ ናይ ሓጺር ግዜ ደስታ ንዒቕካ፣ ነቲ ጸኒሑ ዝመጽእ ናይ ነዊሕ ግዜ ዓወት ምጽባይ እዩ። ሓደ ስራሕ ክትሰርሕ ከለኻ፣ ኣእምሮኻ ፌስቡክ ክፈት ክብለካ እዩ። ኣይፋል፣ እዚ ስራሕ ምስ ወዳእኹ ጥራይ እየ ክርእዮ ምባል እቲ ዝዓበየ ናይ ዲስፕሊን ፈተና እዩ። The ability to delay gratification is the ultimate predictor of success። ነቲ ናይ ሕጂ ደስታ ናብ ጸኒሑ ናይ ምትሕልላፍ ዓቕሚ እቲ ዝዓበየ መለክዒ ዓወት እዩ። ሓምሻይ፣ ምቹው ኩነታት ኣይትጸበ ወይ ድማ stop waiting for the perfect moment። ብዙሕ ሰብ ኩሉ ነገራት ምስ ተመዓራረወለይ ክጅምር እየ ይብል። ዲስፕሊን ግን ኣብ ማእከል ህውከት እያ ትህነጽ። ዲስፕሊን ማለት ኣብ ዘይጥዑም ግዜ እውን ምስራሕ ማለት እዩ። ኩሉ ነገር ጽቡቕ ኣብ ዘለወሉ ግዜ ምስራሕ ቀሊል እዩ። እቲ ሓቀኛ ዲሲፕሊን ግን ኣብ ግዜ ሕማም፣ ኣብ ግዜ ድኻም ወይ ኣብ ግዜ ጸገም እዩ ዝፍተን። ዲሲፕሊን ብተግባር እምበር ብሕልሚ ኣይህነጽን እዩ። ኣብነት፣ ሓደ ተምሃራይ ክፍሊ ጸጥ ምስ በለለይ ከጽንዕ እየ ኢሉ ክጽበ የብሉን። ኣብ ማእከል ጭውጭውታ እውን መጽሓፍ ክኸፍት እንተኽኢሉ፣ ንሱ እዩ እቲ ዘይንቕነቕ ዲሲፕሊን ዘለዎ። ዲሲፕሊን ክትሃንጽ ከለኻ ሓደ መዓልቲ ክትሰንፍ ኢኻ፣ ሓደ መዓልቲ ስፖርት ክተቋርጽ ኢኻ፣ ሓደ መዓልቲ ግዜኻ ክተባኽን ኢኻ። ፍልልይ እቲ ዕዉትን ዘይዕዉትን ሰብ ግን ኣብዚ እዩ። Never miss twice። ክልተ ግዜ ኣይተቋርጽ። ሓንቲ መዓልቲ እንተቋሪጽካ ሰብ ስለ ዝኾንካ እዩ። ካልኣይቲ መዓልቲ እንተደጊምካዮ ግን ልምዲ ወይ ሃቢት ይኸውን ኣሎ። ስለዚ ሓንቲ መዓልቲ እንተተጋገኻ ነብስኻ ኣይትውቀስ። ብኡ ንብኡ ተመሊስካ ናብ መስመር እቶ። መወዳእታ ሓንቲ ሚስጥር ክነግረኩም። ዲሲፕሊን መራር እያ፣ ግን ፍሬኣ ጥዑም እዩ። ጂም ሮን ከምዚ ይብል፣ "We must all suffer one of two things, the pain of discipline or the pain of regret." ኩላትና ካብ ክልተ ስቓይ ሓዲኡ ክንመርጽ ኣለና፣ ስቓይ ዲሲፕሊን ወይ ድማ ስቓይ ጣዕሳ። ስቓይ ዲሲፕሊን ግራም እዩ ዝምዝን፣ ስቓይ ጣዕሳ ግን ቶን እዩ ዝምዝን። ሎሚ እቲ ከቢድ ምርጫ ምረጽ። ሎሚ ነታ ክትሰርሓ ዘለካ ስራሕ ጀምራ። ነዛ ቪድዮ ክሳብ መወዳእታ ስለ ዝተዓዘብካ ንነብስኻ ንምቕያር ድሉው ከም ዘለኻ የርእየኒ። ካብዘን ሎሚ ዝተዘራረብናለን ነጥብታት ኣየነይቲ እያ ዝያዳ ዝተንከፈትካ ወይ ኣየነይቲ ክትጅምር ወሲንካ? ኣብ ኮመንት ጸሓፈለይ። እዛ ቪድዮ ጠቓሚት ኮይና እንተረኺብካያ ላይክ ግበራ። ዲሲፕሊን ንዘድልዮ ዓርክኻ ሼር ግበረሉ። ተመሳሳሊ ንህይወትካ ዝቕይር ትሕዝቶ ንምርካብ ሰብስክራይብ ግበር። የቐንየለይ። ሰላም ቅነ።